ሕራይ እምበኣር ክቡራንን ክቡራትን ተዓዘብትና፣ ርሑስ በዓል ፋሲካ ክኾነልኩም እናተመነና፣ ኣብ ዘለኹሞ ሰላም፣ ፍቕርን ስኒትን ክኾነልኩም እናተመነና፣ መደብና ቀጻሊ እዩ ዘሎ። ንምትብባዕ ሸር፣ ላይክ፣ ሳብስክራይብ ኣይፈለየና። ሕጂ ቀጺሉ ዝመጸና መደብና ድማ ጌም እዩ ክኸውን። ካባኹም ሰለስተ፣ ካባኹም ሰለስተ በብሓደ ኣብዚኣ ሓንቲ ጌም ኣላትኩም። ተረዲኦም? ሰለስቲኦም ድዮም? ጽቡቕ። ካባኹም ከ? እቶም ዓንተወይ ዘይተሳተፉ በቃ ዳ። ሰለስተ፣ ጽቡቕ። ሰለስቲኦም። እዚኣ እቶም ዓንተወይ። ሕራይ ሓንቲ መሳርሒት ከተድልየና እያ። ክቡራት ደያኑ፣ እታ መሳርሒት ናብዛ መድረኽ ከተብሉላ። እ? ጸገም? ኣብዚኣ፣ ኣብዚኣ። ከኣልየልካ ከለ እዚ። እሺ። ግርም። ግርም። ጸናሓዎ፣ ኾን። ዋ፣ ሽጉርቲ ዓርቢ ኣለ። ግርም። ትሪኣ ኣለዎ ኣለኹም፣ ከምዛ ኩነታት ኣየር፣ እዛ ትሪእዋ ዘለኹም። ክትንክፎ እንዲ ሞት ዕንጨት ሚካ ዓርቢ። ኣብ ጫፍ ገይረልካ። ኣይዞኻ ደሓን ዝዓርቢ። እሺ። እሺ። ወይ ለሚን ከልደኒ። ኦኬ። እዚኣ ኸዓ ኣለዋ፣ ኣገዳሲት ማለት እዩ። በቃ ደዳ። ዮናታን። እንታይ ፋካ ጥራይ ክትገብር ከይትኾኖ? ኣለኩም። ብዙሓት ነገር ኣሎ። ፋካ ኣሎ። ከናኻ ትብሎ ኣሎ። መግሪ ይብጻሕ በሎ። ኩሉ እዩ ዘሎ። ሮም ኣለ። እዚአን ማለት እዩ። ውሑዳት ኣይኮናን እተን ቢራ። እተን እስኺ እስከ በል። ገንዘብ ከኣ ኣለኩም እዩ። ኣብዚኣ ማለት እዩ። ገንዘብ ዝበጽሐቶ ሓንቲ ሒዙ ኸይድ። ኩላዊ ከይመስለኩም ማለት እዩ። ሕጂ እተን ገንዘብ ቅርሺ እንታይ ይመስለኒ? እስከ ዘራ። ኣዘራ እስከ። እ? ኣዘራ እታ ዕንጨይቲ ነው። ይትንክፎ ዶ? ይትንክፎ። ማንጎ እንዳረኣኸ ዶ ጨው በሊዕካ ከይድ ኮይኑ? ጫፍ ጫፍ ዘለዎ ነው። ጉዕ፣ ጉዕ፣ ጉዕ ዶ? በዚ ኣሎ። እሺ፣ ጽቡቕ። ጉዕ ከ ክልተ። እሺ። ቱፋሕ። ተረዲኣትኩም? ቱፋሕ ሓንቲ። እሺ። እዚኣ ጫፍ እዚኣ ትሪእዋ ዘለኹም? ንሳ ደመልከተትላ ካብዚኣ ሒዝኩም ትኸዱ። ተረዲኦምኒ? እሺ፣ ጽቡቕ። ካባኹም ሰለስተ ሰብ፣ ካባኹም ሰለስተ ሰብ። ኣታ ከመይ ኣለኹም ኣታ? ካባና ኣብ ዘይተሳተፉ ግድን። ኣነ ፍሉጥ። ደናይት ኣላ? ኣለኸ ድዩ? ሰለስቲኦም እዮም ዘለዉ። ሚሊ ኣለኸ ድዩ? ሚሊ። ጽቡቕ። ሚሊ ሚጥሚጣ እያ ክትበጽሕ ሓደ። ግምተይ ዮናታን ለሚን ክበጽሖ እዩ። ምክኤለ ገንዘብ። ምክኤለ ጁስ። ገንዘብ ተወሲድክን እስኪ ርእየክን እያ። ዮናታን ኣብዚ ኣለኻ ዲኻ? ናብኣ ከም ዘይትኸይድ ገይረ እንደ። እሺ፣ ጽቡቕ። ብመን ኢና ጀሚርና ነርና? ብግጥሚ ናባና ነይራ፣ ድሕሮ ናባኦም ኮይና ናባና። ሕጂ ናባኹም፣ ጽቡቕ። ከምዚታት ናባና ክትብሉ? ናባና ክትብሉ ከምዚታት? እሺ፣ ሚካኤል ሓወይ። ተረቢጸ ኣለካ። ተረቢጽካ፣ ጽቡቕ። እዚአን ደልየ እኮ። እዚኣ ርኢኻ ኣለኻ፣ በዚኣ ዲኻ ጀራ? እወ፣ እዚኣ እንድሕር ናብዚኣ ኣመልኪታ፣ ሚጥሚጣ ከሰሊኻ ሻሕ ትብል። ስሎም ገለ ክትፍቀድ እያ? ዋላ ከምዚኣ ጌርካ ኩላ፣ ኣይ፣ ኩላ ክትጅምር። ኖ፣ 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 ባዕለይ፣ ባዕለይ። ሓይሊ ጌርካ ግን ተደርግ። ቆይ፣ ሰምተዋል። እሺ። ሓደ፣ ክልተ፣ እሺ። ፋካ፣ ፋካ ይላል፣ ፋካ ይላል፣ ፋካ ይላል፣ ፋካ ይላል፣ ፋካ ይላል። ጁስ፣ ጁስ በፂሓትካ፣ ንበር፣ ንበር፣ ንበር። ከምዚ ኢላ ኢና፣ ግንባር፣ ግንባር። ጀብያ ኣንጻር። ኣራይ በል፣ ጀብ ሓወይ። ጀብ ሓወይ፣ ካብ ከማ ጌርካ? ኣዙሮ። ኣዙሮ። ዋን፣ ቱ፣ ስሪ። መኮንን ኣሎ። እሺ። ሚጥሚጣ። ናይ ገጣማይ ቢሮ ተባሂሉ። ናይ ገጣማይ ቢሮ። ሞሞያና፣ ትምህርት ናይ ሞሞያና፣ እወ፣ ከመይ? ኣብ ፒያሳ ገለ ኣነ ኸና ጁስ ድያ ሞያ ይኮይና። ኣራይ፣ ጽቡቕ፣ ጽቡቕ፣ ጽቡቕ። ኣጆኹም። መደብ ቀጻሊ እዩ ዘሎ። ወይ ገንዘብ ወይ ካብ ኣሜን። ሬዲ እንዲኺ? ሜሪ ሃይለ። ካብዚአን መቸስ ሚጥሚጣ ብያነስ ሒዝክ ክትከድለኪ። ኣይ፣ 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 ኩላ። ለሚን ክትበፅሕ እያ። ዙርያ። ኩላ። ኣኹን ኢለ ሕጉስኒ። ኣጆኺ፣ ኣጆኺ፣ እዚኣ ትጋጮ ኣላ መስለኒ። እሺ። ኣጆኺ። ነራ ብልያ። ኣረ፣ ቀስ። ቀስ፣ ቀስ፣ ቀስ። ኣብ ንገንዘብ 200። ጅግና ከደት ወየ። ኦ! እዞም ጋንታ እዚኦም ናይ ጁስ እዮም። እዞም ጋንታ እዚኦም ናይ ጁስ እዮም። ጽቡቕ። በዚ ኣጋጣሚ ጁስ ንሽየጥ ኣለና። በዚ ኣጋጣሚ ትሸጥዎ ዶ? እወ፣ ንሽየጥ። ንዓኹም ጁስ ሌላ ከይሰትዩ። ንዓኹም ስተይ ንነፍሲ። ንነፍሲ። ንሚላ ሓቂ እያ ነይራ ጁስ። ጁስ ሚላ ሓቂ እያ ነይራ። ንሕናስ ነዚ ቆላስ ገለ እቶት ኮይና ዘለና እምበር። ከምኡ ድዩ? ዶ? እዛ ክሳይ ኣብ ቤት ልቦና፣ ስለ ዘላ። ኣብ ቤት ልቦና። ሕዘኒ፣ ሕዘኒ። እንቀሳቐስ ስለ ዘላ፣ ቀስ ጌርካ። ቀስ ጌርካ። እሺ። ጅምር እየ። ሬዲ? ጀምር። ኣፕል። ነራ ብልያ። ኣታ ቃርያ! እዚ ዘገርም። ኣዝዩ ኣገራሚ። እንዳ ቢሮ፣ እንዳ ጁስን ኮይና። እዚ ሓንቲ ሸይጣ እኮ ሰለስተ ቢራ ኢና ንገዝእ። ቢሮ ዋዛ ይመስለኒ። 75 ሓንቲ ቢሮ ዋጋ። 75። 75። ቢሮ እዩ ዘሎ። ካብዚ ኖርማል ቢሮ ይኮን። ኣይውድን እኮ እዚ። እሺ። ኣይውድን። 75 ሓንቲ ቢሮ ዋጋ። ዮናታን ተስእ። ገንዘብ በል ሒዝካ ምጻእ እስኪ ተመልሲ። ኣይግደኹም። ነቶም ዝርዋ ከለኹም ስቀት ሳቢኩም። ኣረ፣ ዮናታን በርሀ። ተኸላ ኣለዎ ሚካ ዓርኪ፣ ሰዓታ ቀንዲ እንድሕዛ ነታ ጠራ። ኣነ እዚኣ ሓዘልካ፣ ሽወያ፣ እዚኣ ሓደጋ ተጋጥማ። ሓደጋ ኣጋጢማ፣ እሺ። ሸራራ ትብልና። ሸራራ ትብልና። ትብላ። ትብላ። ፈንዋ ሚካ ዓርኪ። እሺ፣ ደሞ። ኣራይ። እዋ፣ ገዛ። እዛ ቢሮ ግን ፒሮ። ንበር፣ ንበር፣ ንበር። ኣንታ፣ ኣነስ ተፈተንኩ ዶ እንታይ ክብለኒ? ለሚን፣ ለሚን ሒዝካ ትብል። ኣብ ናይ ሚጥሚጣ ትፍትን ድሓን። ከማን እያ? ኣብ ናይ ሚጥሚጣ። ሓራ፣ ወይ ክፋእ ኣይተገብሩ። ሕዘሉ፣ ሕዘሉ እያ። ሓራ፣ ሃይለ ዝጋዕወይ። ሓራይ። ኣድዮ። ኣድዮ። ይሓይሽ ተመርኩስ መሊሱ ዝገድል። ኣድዮ። ኣድዮ። ላዕል። ኣራ፣ ጀበር። ክንቅጽል ኢና። በዚ ኣይንቋርጽን ኢና። በዚ ኣይንቋርጽን ኢና። ምኽንያቱ እቲ ክሳይ ሪባር ስለ ዘሎ። እቶም ዘለኹም እውን ክትፍትኑ። ካላስ። እቶም ዘለዉ ዘይኮነ፣ እቶም ዝተረፉ። ዝተረፉ ዘይኮነ፣ እቶም ዝገበርና ክንደግም ካልኣይ ግዜ ማለት እዩ። ክደግሙ ክእሉ። ዋ፣ ዋ። እዚ ስስዐ ባል እዚ። ብቋንቋኛ ትግርኛ እዚ ስስዐ። በይንኻ ምብላዕ። በይንኻ ምብላዕ። እተን ገንዘብ እተን ጁስ ንሕና ክንመጽእ ኢና። ኣነ ሕራይ፣ ናይ ካባኹም ሓደ ሰብ፣ ካባኹም ሓደ ሰብ። ሓሪና ለሚን፣ ለሚን፣ ለሚን። ሓሩ ገንዘብ። ሳይ፣ እዝጌር፣ ጌር፣ ዳቦ መግዝኢ ሒዝኪ መጺ። ጁስ ኣለና፣ ዳቦ መግዝኢ ሒዝኪ መጺ። ሕራይ ዳሞ። ክጅምራ? እወ። ዳቦ መግዝኢ፣ ዳቦ መግዝኢ፣ ዳቦ መግዝኢ ኢልዋ። ሃብኒ። ኣንቲ ዕድል ግርመይ። ጽቡቕ እዩ። ግን እዛ ክትከይድ ኣለዋ እምበር ሲ። ንዓሚ ከዓ ንሱ ይብላዕ እያ። ይብላዕ እያ ንሱ ከዓ ታጉዕ። ክትበልዕ። ኣይበላዕኻን። ኣይበላዕኻን። ይብላዕ እያ፣ ትብላዕ እያ። ቆይ፣ ቆይ። እዚ እሞ ክምለሰካ እዩ። ረሲዐ ኢኻ። ሕጂ ኸበረ ኢኺ። ሓንቲ እኮ ሓንቲ ማንካ። እንታይ ደኣ? ኩሎም ኣይኮነን። ኣብ ውሽጢ ክትሰቲ እያ። እወ፣ ከምኡ ጋር የለን። ኣብዚ ሕጊ ዝወፀ። ተረዲኹም? ብደገ እንታይ ዝበሃል ሰማዕ ኣሎ። ኣጆ፣ ኣጆ። ያን። ኣጆ። ጽቡቕ። ጁስ ከነቕብለኪ ኢና፣ ጸገም እዩ። ጁስ ኣለና፣ ይኽፈተና እቲ ጁስ። ደድሕራ ጁስ። ሓደ፣ ክልተ፣ ሰለስተ፣ እንዳሞ ግዜ፣ ግዜ ተኸተል። ሻት፣ ሻት ከምዛ። ግዜ ተኸተል። ስጋዕ ዝሕእተታ። ክሳብ ተትዊ እምበር። መዓት ህዝቢ ዝኣትሉ። ኦ። ጽቡቕ ነገር። ሓይለ ዝጊ ተስእ። ሓይለ ዝጊ ተስእ። Oh my God. Oh፣ ችግር የለውም። ኣቶ ሚልኪያስ፣ እንታይ ይኾን ኣለኹ? እዋን ምን ያህል ንዓ፣ ሓይለ ዝጊ ንዓ። ንዓ፣ ጉዕኻ ከይበላዕኻ ኣለኻ። ከተዝልቕ የለን። ኣርሕቃ ሚልኪ ክትረኽባ እታ ይባል። እሺ፣ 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 ዝሓወይ ብሩኽ። እሺ። እሺ። ትኽ በል እሞ መጀመርያ። ጉዕ ተጎሚሕካ ዝብላዕ ኢና ንሪኦ። ሰለስተ ጉዕ ካብ ሓንሳብ በሊዕና ታንክያ። በዚ ጀጋኑ ናይ ጉዕ። ከም ዝቐደሙ ኣሕዋትካ ግበረልካ። እሺ። እዋይ፣ ሓሸኽ ከብሎ ከሎስ ደስ ዝብል። ኣጆኻ፣ ኣጆኻ ደኣ። ስኢነ ብለካ፣ ኣነስ ከምዚ ይቅጻዕ። ሕራይ። ኣጆኻ። ኣባ ነዳድነት ኢኻ፣ ኣጆኻ። ናበይ? ናበይ? ኣካው ክብለና ኢለ። ግደፍ፣ ግደፍ። ማይ ክትህቦ ትኽእል ኢኻ፣ ንበረለይ። ሬኻ ጅስ ጌርና፣ ማይ ኣቐብለለይ ሕጂ። ማይ ክትህቦ። እንካ፣ እንካ። ኣውዳ። ማይ፣ ማይ ስተ፣ ማይ ስተ። ኣይመፀን፣ ይፍፅም። ሓደጋ ኣጋጢሙ። ሓደጋ ኣጋጢሙ። እዞም ጋንታ እዚኦም ኩሉ ግዜ ሓደጋ ደጋጥሞም። ኖ፣ ኖ፣ ክስታይ እኮ እዮም። እዞም ጉዕ እዚአን ካብተን ናይ ዓንተወይ ዝተፈለያ ጉዕ። ተረዲኦም? ናይ ሚጥሚጣ ጉዕ። እወ፣ እዚአን። እስኻ ደኣ ትበልዕ። እስኻ ትበልዕ። መስኻ በልዕ ዶ? ትዘረኻ እውን ክስታይ፣ ከምኡ ትበልዕ። እዚአን ግን ፍልይ ዝበላ። ተስእ፣ ዊላም፣ ዊላም ኣብርሃም። ዊላም ኣብርሃም፣ ተዘራ፣ እዚኣ ጌርካ፣ ኣታ፣ ክትብልና፣ ካብ እዚኦም ሓንቲ ንዓና። በቃ፣ ድሕሪ እዚኣ ፈትን። ፈትን። ግን ትበልዓ ኢኻ። ሕራይ። ዊላም ኣብርሃም፣ ኣጀርና እሞ። መን ይፈልጥ? ኣፕል ሒዝካ ትኸይድ። ኣፕል፣ ዋ። ለሚን። ለሚን። ንበር፣ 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 ንበር። ኣራ፣ ዝተረፈ ሰብ የብልና ይመስለኒ። እስከ ሓንቲ ፍትን እስከ ፍትን። ፍሽ፣ ኣለኻ እንዲኻ? ወላ። ኣሎ እንዲ ግን ለሚን ካብ ትበጽሕ እንዲ እኮ። ፍሽ ዓርከይ ከምቲ ልሙድ። ሚካኤል፣ ኣስማት ጌርካላ ዲኻ? ኣጆኻ፣ ኣጆኻ። ኣነ እንታይ ዘይበልዐ የለን። ሕራይ፣ ጸጎ። ሬዲ? ኣፕል ክበጽሐካ እዩ። ኣክሽን፣ ጀምር። ጁስ ወይ ኣፕል? ሓዚ፣ ሓዚ፣ ኣቲ። ፖው፣ ፖው፣ ፖው። ኣፕል፣ ኣፕል። ኣፕል ቤት እያ። ኣፕል ቤት። እዛ ማእከል ሒዝካ። ድገመና፣ እዚ ኣፕል፣ ድገመና። ኣፕል ቤት፣ ኣፕል። ደናይት ሙሉእ ብርሃን። ደናይት ኣፕል ናፍቲ እያ። ደናይት ይረኣይ ኣሎ፣ ገንዘብ ሒዛ እያ። እዚኣ ኣዝር እያ። ዝሓሰብኩዎስ መን ዝፈትዎ እዩ ዝበና ዘሎ? ሕራ፣ ሕራ። በርበረ! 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 መስመር፣ መስመር እያ። መስመር እያ። እንታይ ኢላ? ደናይት እሳ ክትወስድ እያ። ማለት ገንዘብ እንዴት አድርጎት ይችላል? ፈትና ዶ? ፈትና። ግደፍ። ፈተና ኢና ኢና። ፈተና ኢና ኢና። ኣነ ፈተና። ሰብ ጁስ፣ ንስኹም ዳርጋ ከሲብኩም ኢኹም። ኣይከሰርኩም። ከሲብናስ ንየማን፣ ብቕድሜና ዘሎ ከማን ኣቢልና። ኣሃ፣ ለጊስኩም። ለጊስና ኣሎ። መን ድዩ ሰትይዎ ዝነበረ? እንዳ ፒሮ እዮም እዚኦም። ኣይ፣ ኣይ፣ ናይ ፒሮ ወሲዶም፣ ክልተ ወሲዶም፣ ሓንቲ ወሲድና። ኣእምሮ እኮ እዩ። ኣሃ፣ ከመይ? ኣባ ፒሮ እውን እኮ ገዛ ኣእምሮ። ኣእምሮ። እንታይ ይብልኹም ኣለዉ እዚኦም? ፒሮ ኣእምሮ። እዚኦም ቀንጠመንጢ ዝወስዱ እስቲ፣ ሱስ ናይ ቆልዑ እዩ። ማቺ ግን። ንሕናስ ፒሮ ናይ እዞም ፒሮ ሒዞም ዝኸዱ ፒሮ እውን እኮ በፂሕና እዩ። ንፅሕፍ ኢና በሃልቲ እዮም እምበር ኣይፅሕፉን። ከማይ ድያ? የስ። እወ፣ እወ። ፒሮ ጠቢቃ ናይ ፒሮ እስካብ እወ፣ እወ። በዚኣ፣ ሃራይ፣ ደሓን፣ ደሓን። ዘባእስ የብልና። ዘባእስ የብልና። ክቕጻዕልካ ዶ? ተቐጻዕ እንዶ ስኻ። ኖ፣ ኖ፣ እዚኣ እኮ ተረዲኻኒ። ስትሬት እያ ደላ እኮ፣ ዘቕጽዕ ምኽንያት እኮ የለን። ምሾ? እንታይ ኣሎ? ስትሬት እያ ዘላ። ከምዚኣ ኢለ ግን፣ ጀሪ ኢለ ገለ መለ ተረዲኻኒ። መደብና ንቐጽል። መደብና ንቐጽል። እዚ ጋር ሓቂ መስለኩም። መደብና ንቐጽል። እወ። ሕጂ ዘላ መደብ እንታይ? ፍሕፍሕ ዶ? ፍሕፍሕ ኣብዛ ዘለናዮ ሃዋህው ውፅእ ኢልካ ፈታኒት መደብ እያ። ተረዲእኩም? ተረዲእኩም ኣሎ ድዩ? ያ። ከመይ ክትከውን? ቡና ኣይሰተኻን ዲኻ? ኣይሰተየን መስለኒ እቶም ሰባት። ሕራይ፣ ሕጂ ዘለና መደብ እምበኣርከስ ክቡራን ክቡራን ተዓዘብትና፣ ሕጂ ዝቐርበልና መደብ ድማ ናይ ፈጠራ ክእለቶም ንምዝማዝ ኣብ ውሽጢ 15 ደቂቕ እንታይ ዓይነት ድራማ ሒዞምልና ይቐርቡ ይኸውን? ኣብ ውሽጢ 15 ደቂቕ ዝተፈላለየ ዓይነት ድራማ ድዩ? ኮሜዲ ድዩ? ገለ ድዩ? ንዓኹም ይምልከት። ኣብ ውሽጢ 15 ደቂቕ ግን እንታይ ዓይነት ትሕዝቶ ሒዝኩምልና ትመፁ? ካባኹም ክንፅበ ኢና። 10 እንዳ ሓሲበ ኣነ። ፈጠራ ማለት ድዩ? ፈጠራ ማለት እዩ። ደያና ሓሙሽተ ይወሰኩም ኢሎም ሓሙሽተ ተወሲኹኩም ማለት እዩ። ኣብ ውሽጢ 15 ደቂቕ ሓሲብኩም ዘድልየኩም ነገር ማለት እዩ። እንድሕር እቲ ሓሳብ ካልእ ዓይነት ወይ ከምዚ ናይ ሃገረሰብ ምሳሌ እንድሕር ኮይኑ እቲ ትሓስቦ ሓሳብ ክዳውንቲ ኣለና እዩ። ዝደለኹም ዓይነት ክዳውንቲ ይኹን መሳርሕታት ይኹን ኣሎ እዩ፣ ሙሉእ እዩ ማለት እዩ። ንስኹም ጥራይ ሓሰብቲ ኩኑ። ርድእት እንድያ ትሓስብ። ዋላ ናይ ሃገረሰብ ገለ ተሓሲብካስ ኮስቲም ሙሉእ እዩ ማለት እዩ። ሙሉእ። እዛ መደብ ከም ዘቕረብለኩም ዝጸናሕኩ እያ። እሺ። ትሓስቡ፣ ሓሳብኩም ከኣ ንሪኣ። ውጽኢት ሓሳብኩም ካብዚኣ ንሪኣ ማለት እዩ። 15 ደቂቕ ኣለዋኩም። እሺ። ብግቡእ ተጠቀሙለን። ኩሉ ነገራት ሰሪዕኹም ገለ ማለት እዩ። ግዜኹም ካብ ሕጂ ኣጅምር። ዲያኑ፣ ግዜ ሓዙልና። ሓደ፣ ክልተ፣ ሰለስተ፣ ጀምሩ። ከተሓስበኩም ተደሊኹም ጽውዑኒ ትኽእሉ ኢኹም። ከተሓስበኩም ማለት እዩ። ፈታቱ ንስኹም። እዚኣስ ምዃን ኣብያት ንስኹም። ፈትኑ፣ ኣጆኹም። ቀልጢፍኩም ግዜኹም ኣብ ግምት እናእተኹም ማለት እዩ። ዘድልየኩም ዓይነት ኮስቲም ድዩ ገለ ድዩ ድሌትኩም ሓሳብ ክትሓስቡ ትኽእሉ ኢኹም። 15 ደቂቕ እንደለዋኩም ደቂቕኩም ኣብ ግምት እንዳኣትኩም ማለት እዩ። ክሕግዘኩም ዶ? ክሕግዘኩም ይኽእል እየ። ንዓኹም ከ ሓገዛ የድልየኩም? ሓሳብ ኣላትኒ። ሕራይ፣ በሉ ቀጥሉ። ግዜኹም ኣብ ግምት እትዉ። ግዜ ኣኺሉ ኣሎ። ኣቋርጥ፣ ኣቋርጥ፣ ኣቋርጥ። ዘረባ ዝበሃል ኣይደልን። በዛ ተሓሲብኩማ ዘለኹም ወላ ውድእቲ ትኹን ኣባኹም ተቕርብዋ እያ። ርድእት እንድያ። ወዲእኹም ክትኮኑ ተስፋ ገብር። ውዲኡ ባኹም? ጽቡቕ። ባኹም? ሕራይ ግርም። ሕጂ ብጉጅለ መን ኢና ንጅምር? ጉጅለ ርግቢት ኣጻፊፍኩም ዲኹም? ብፍቕሪ ይጀመር። ጽቡቕ። ፍቕሪ ባዕሎም ማለት እዩ፣ ብኣና ይጀመር ይብሉ ኣለዉ። ጽቡቕ ስራሕ ሒዞ እዮም ዝመስሉ። ሕራይ፣ ጽቡቕ። ግን ኣብዚኣ እንትን ጭንቀ ሰብ ኢና ዘለና። ሓደ ወዲ ከድልየና ኢና። ጸገም ዘለዎ ይኾን። ሓደ ወዲ። ሓደ፣ ያ፣ ሓቁ። ሓሙሽተ ሰባት ኣለና፣ ክልተ ወዳት፣ ክልተ ወዳት፣ ሰለስተ ወዳት ኢና ሰሪሕና። ጸገም ዘለዎ ይኾን። ከነምጸልኩም ንኽእል ኢና። ንዓኹም ሰብ የድልየኩም። ርኸቡ ይስኣኑ። ኣነ ከየድልየኩም ደ? ኣንታ ንዓኹም ከ? መሊእና መራሕና። ወላ እቲ ወይ ለውጥ እቲ ወ ሕስብ ኣቢልናካ ነርናስ መሊእና። ጽቡቕ ሓሳብ ኣላትኒ ዶ ኣነስ ንዓኹም ዶ ክበኩም? ግን ኣነ ዘለኹዋ። ኣይደልን። እዋ። ገለ ትቡና እንዶ። ሕራይ ደሓን ደሓን። ኣነ ከማን ኣይደልን። ኣይደልን ኣለዉና እዮም ኣብዚኦም ተዋሰእቲ። ከነምጸልኩም ኢና። ተዋሰእትኩም ሒዝኩም ትጅምሩ። እቲ ስራሕኻ ተረድእዎ ማለት እዩ። ጽቡቕ። ንኸይድ በሉ። ሕራይ እምበኣር ክቡራት ተዓዘብትና ብዝተባህልዎ መሰረት ነናቶም ድራማ ሒዞም ቀሪቦም ኣለዉ። እንታይ ይመስል፣ ከመይ እዩ፣ ኣብ ውሽጢ 15 ደቂቕ እንታይ ዓይነት ትሕዝቶ ሒዞምልና ይመፁ ንዝብል እዩ። ሓቢርና ንከታተሎ። ሬዲ እዮም ዘለኹም? ካልእ ወላ ሓንቲ ዘድልየኩም ነገር የለን? ኣንተ ወይ ተወሰኽቲ ሰባት የድልዩና ገለ ዶ ኢልኩም ንሓቱ? ተወሰኽቲ ሰባት ከምኡ ኸዓ ባህላዊት እንድያ ስራሕትና። እዎ። ናይ ገጠር። ባህላዊት። ኣብ ኮስትዩም ከድልየና። ጸገም ዘለዎ ሓደ ሰብን ባህላዊ ልብስን። ጽቡቕ። ንስኹም ከ? ባህላውን ኮሚክ ማለት ሓደ ሰብን እቲ ናይ ክዳውንቲ ከዓ ማለተይ ናይ ከተማ ስለ ዝኾነ ብዙሕ ከሸግር ከተማ። ኣዎ። ኣሸጋሪስ የብልናን። ኖርማል እዘን ናይ ላዕሊ ጥራሕ ኢና ክነውፅአን እምበር ካልእ ጸገም ዘለዎ ይኮነ። በቃ ሓደ ሰብ ንዓኹም፣ ሓደ ሰብ ንዓኹም ማለት እዩ። መን ኢኹም መሪፅኩም ዘለኹም ንስኹም? ሃብትሹ። ሃብትሹ ንሕና ኢና ቀዲምና። ሃብትሹ። ንኦድ፣ ንኦድ ኢና፣ ንኦድ። ደሓን ንኦድ ክንእትዎ ኢና። በቃ ድሓን። ሃብትሹ ንመን ኢኹም? እታ ካራክተር ንኽስተን በቃ ንኦድ ናበና። ብሃብቱ ዲኹም ሰሪሕማ ነይርኩም? ኩሉ ሓደ፣ ኩሉ ሓደ ሽግር ዘለዎ። ሃብቱ ናብኦም፣ ንኦድ ናብዚ። ብኸልኦትኩም ምፅና። ጽቡቕ። እቲ ሓሳባትኩም ንዓኹም ማለት እዩ። ኣብቶም ንኦድን እቲ ተሪፎም ዘሎ ሓሳብ ኣብ ባክስቴጅ ኮይኖም ከረድኡኹም እዮም። ዝተረፈ ኩሉ ነገር ኮስቲምኩም ንስኹም፣ ንኣብነት ናትኩም ኮስቲም ባህላዊ ዲኻ ኢልካ? ጽቡቕ። እዚኦም ናትኩም ኮስቲም እዩ። ዝተረፈ እቶም ሕጂ ዝመፁኹም ሰባት ማለት እዩ። እቲ ሓሳባት ኣብቲ ድሕሪ ኣንክስ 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 ተብልዎ ናብ ስራሕና ንእቶ ማለት እዩ። ጽቡቕ። ብመን ክንጅምር? ብፍቕሪ ዋላስ ብርግጽ? ብፍቕሪ ሓይሽ። ብፍቕሪ ሓይሽ። ፍቕሪ በቃ ኩሉ ግዜ ባና ንጀመር እዩ። ኣባኹም ይጀምር ሕጂ። በቃ እተው እንታይ ይመስል ስራሕ ሓቢርና ንሪኦ ማለት እዩ። ሕራይ እምበኣር ክቡራት ተዓዘብትና ምክትታልኩም ኣይፈለየና። ሰናይ ጻንሑ። ረሲዐ። ሶሪ፣ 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 ሶሪ። ኣዘክሩ፣ ንኹም ጌርኩም ኣዘክሩ። ሽሚ መርዕ ተዋፊ የብርህ። እወ። ሽም ከይሓዝካ ድራማ ተሰሪሕካ ጽቡቕ። ትርጉም የብሉን። ኣዘክር ንስኹም ጌርካ። ኣርእስቲ ስራሕኩም እንታይ እዩ? ኣርእስቲ ስራሕና ናብራ ኣዲስ እያ ትብል። ናብራ ኣዲስ። እዛ ንነብራ ዘለና። እዛ ንነብራ ዘለና። ጽቡቕ። ጽቡቕ፣ በቃ ኣርእስቲ ኣይጸላእኩዎን። ናብራ ኣዲስ። ሕራይ ናባኹም መጽእ። ናትና ኸኣ ባህላዊት ኮይና፣ ዓርከተ። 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 ናብራ ኣዲስ ዓርከተ። ኣይጽላእን። ጽቡቕ ኣርእስቲ ኢኹም መሪጽኩም። ትርጉም ዓርክነት እውን ክትብሉ ግን ትፈልጥዎ ዘለኩም ኣርእስትኹም እንድዒ። ኣርእስትኹም ክብድ ኢሉ እዩ። ግን ንኣርእስትኹም ዝገልጽ ስራሕ ሒዝኩም ናትመጹ ተስፋ ንገብር። ባክስቴጅ ክመጡ ቀልጥፉ። ንስኹም ከኣ ኣብዚኣ ኮንኩም ተዓዘቡ። ሕራይ። እተው ተዓዘቡ። ኣብኦም ዘሎ ጉድለት ከኣ ተኪኦም ንስኹም ማለት እዩ። ርዱእ ድዩ? ሕራይ፣ ጽቡቕ። ፍቕሪ ሬዲ እንዲኹም? ጽቡቕ። ንዓኹም ኢና ንጽበ ዘለና። ክቡራት ተዓዘብትና፣ ምክትታልኩም ኣይፈለየና። ነዛ ሓዳሽን ጀማሪትን ቻነል ድማ ሪምና ቲቪ ሼር፣ ላይክ፣ ሳብስክራይብ ኣይፈለ። ምክትታልኩም ኣይፈለየና። ጎይታይ፣ ጋሻ ደህሎ። እቶ በሎ። እቶ። መዓልኩም ጎይታይ። ናብ መምጺኻ እቶ። ቅድሚ ናብ መምጽኤ ምእታወይ ደፊረ ካይከውን ይቕረ ግበሩለይ። እንታይ መምጺኻ? መምጽኤይ ዳ ኣነ ንብርሃን ጓልኩም ብህጋ እየ። ከምቲ ዝበልኩሞ ኸኣ ኣርሓን ዓድል ሓያል ጎበዝን ከም ትደልዩ ፈሊጠ እየ መጽየ። ግርም እምበኣር፣ ኣርሓ ዓድን ጎበዝ ዓድን ግን ኣኻሊ ኣይኮነን። ንብርሃን ጓለይ ዝደሊ ሓደ ትእዛዝ ኣሎ። እዚ ትእዛዝ ምስ ዝፍጽሞ ድማ ንብርሃን ጓለይ ኣይኮነን፣ ሓኔታይ እውን ክሽይም እየ። ጸገም የለን ጎይታይ። ግርም እምበኣር፣ እምበኣር እቲ ትእዛዝ ምስ ጎበዝ ዓዲ ዘይኮነ፣ ምስ ኣራዊት በረኻን ምስ ጎቦን ተራጺምካ ከመይ ጌርካ ካራ ኣንበሳ ምምጻእ እዩ። እሺ ጎይታይ። ግርም እምበኣር፣ ወደሓንካ። ብርሃን ጓለይ ዝወስድ ከመይ ሓኔታይ ክኸውን ኣለዎ። ብርሃን ጓለይ ድማ ጓል ሓኔታይ፣ ሰይቲ ሓኔታይ ክትበሃለለ ዝደሊ። ስምዑ ሃቀቶት፣ ንስኹም እውን ኣብዚ ውረድ ደይብ ዕዳጋ ኢድ ኣለኩም። እቲ ጎበዝ መን ምዃኑ ብዘየገድስ፣ ፋረ ኣንበሳ ንዘምፀአ ብርሃን ጓለይን ሓኔታይን ክሽይሞ ምዃነ ፈቒደ ኣለኹ። ኣኸለ። ይህ ዓርከተይ፣ እዚ ክበሃል ዝጸንሐ ሰሚዕካዮ ዶ? እወ ሰሚዐዮ ዓርከተይ። እንታይ ተገበርና ኢኻ ሕጂ? ኣጆኻ ጥራይ፣ ካብ ኢድና ክትወጽእ ኣይኮነን። ዓብለሎም ትሰምዖ ኣለኻ ኢኻ። ዋላ እኳ ጎልጎል ወሪዱ ኣጓብዝ ፈረጥ ኣቢሉ ጎበዝ ዓዲ ተተሰምየ፣ ኣብዚ ተባሂሉ ዘሎ ዋጋን ዕዳጋን ናይ ብርሃን ግን ሰስሬና እዩ ከውጻና፣ ገግንባርና እዩ ከውጻና እብለካ ኣለኹ። ኣጆኻ ጥራይ ዓርከተይ፣ ኣይትስደር። ከምቲ ኣቐዲመ ዘውካእካ፣ ብዘይ ብርሃን ህይወተይ ጸልማት እዩ። ኣብዚ ቤት ከም ዓቀይተይ ተቖጺረ ምስራሐይ እውን ስእነት ወይ ካልእ ዘይኮነ፣ ፍቕሪ ብርሃን እዩ ከምኡ ዝገብረኒ ዘሎ። ኣጆኻ ዓርከተይ፣ ተስፋ ጥራይ ኣይትቑረጽ፣ ሓሳብ ልብኻ ክሰምረልካ እዩ። ትብዕ ጥራይ በል። ከም ሰብና በረኻ ዓድና ወሪድና ፋራ ኣንበሳ ሒዝና ክንመጽእ ኣለና። ኣጆኻ፣ በዚስ ቅሰን፣ ስቕ ኣይበልካ። ሰይ፣ ከመይ ዲኻ መኹርዕየይ? ተላይ ንእቶ ንሕጂ ኣነ። በይ ንእቶ። ወይ ንእቶ። ትሰናይ ኣለኹ እንዳ፣ እንታይ ገፈፍ ገፈፍ ትብላ? ንዕኡ ደስ ትብላ? እንታይ ኮንክን እንዳ ትህወኻ? ዋ፣ ገፈፍ ገፈፍ ትብላ እሞ መኻይ መሲልና እኮ እየ ፈሪሐ። ዋይ፣ ገለ መሲልና ሲሉ እንደ ግዳ። ትታወረ ብሄለስ ጠፊኣ ኣለዋ ኣሎ። ኣይ፣ ትሰናይ ከዓ ኮይንክን ናፍቲኣ ናፍቲኣ ወረ ትበጽሓ ከም ትውዕላ። መን ኢኸ ነጊርክን? ዋይ፣ ብቐዳማይ በቲ ገዝኦም ተዛዊረስ ጽቡቕ ኣይኮንኩን ሰሚዐዮ። ኮይንክን ወረ ክጠራራስ ናብቲ ገዛውቲ ከይድክን። ኣቲ ከመይ ዝበልክን ኸ? እሱ ደኣ ንስኽን ሰብኣይ ምሓደርክን ደይ ካብ ገዛ ዘይትወጻ ኮንክን። ኣይኣኽለክን ኣይኣኽለክን፣ ኮፍ ጥራይ በላ ዕማ ከይድካ። ስምዕኒ እንዶ ሳንዳይ። ተዓብለሎምሲ ካብ ንዓኺ እዩ ዘልብል ኣሎ? ኣንታ ኣነሲ ወላ ወላ እኳ እዩ ጠላሕ ዘይብለኒ፣ ከፍርሐኒ ጉድ። እዋይ፣ ዓብለል እምበር ኣቲ ዓብለሎም እምበር መሸከሉን ገሊኡን ኣይረኣኽዮን ዲኺ? ኣይ፣ ኣነስ ወላ እኳ ጠላሕ ይብለኒ። ኣነስ ነስመሮም ፍትው ኣብሊኦ ዘለኹ። ኦይ፣ ሳንዳይ ከኣ ኣበይ እሞ ንዓይ ተትኸውን ነይሩ፣ ዓይነይ ከማን ኣይምሓሰኹሉን ነይረ። ሳንዳይ ከኣ ንመን ከተሓስያ እስኺ እንዳ፣ የግዳስ ሕማቕ ከይትዛረብያ። ንኺድ ጥራይ ንዓና። እዋይ፣ ንኺድ በላ። እዋይ፣ እዋይ፣ ሳንዳይ፣ እቲ ዝናትኪ ዝግጨኑ ንዓይስ ኣብይኒ ነቒጼና። ኣይ፣ ሳንዳይ ከኣ ትጓዝያ ማለት ንዓና ግዳ ንኺድ። ኣበይ ገይራ ትገዛ? ዋይ። ፋረ ኣንበሳ ኣይኮነን፣ ነብሪ ዓጢቐ ከምጽእ እየ። ኣነ ወዲ ጊላዝጊ ኣነ ንብርሃን ዘይከውን ድየ? ኣብዛ ዓዲ ሓደ ብሒም ኢሉ ዝርእየኒ ጎበዝ የለን። እዚ ፋረ ኣንበሳ ጥራይ ተሪፉኒ ዘሎ። እዚ ኸኣ ናብ ኢደይ እዩ። ብርሃን፣ ካባይ ኣይትወጽን ኢኺ። በረኻ ምፋር ናይ ሎማዓንቲ። ኣስመሮም። ወይለይ ብርሃን፣ በየን ዝጸናሕኪ ደኣልኪ? ኣብ ገዛኦም ዝጸናሕኩ እየ። ወይ እንታይ ተንሲኦም ድዮም? ኖ፣ ኖ፣ ኣይተንስኡን። ቅድሚ ዝትንስኡ ኣብዚ ከጉዕካ ኢለ እየ። ኣይስምዓኒ። ኣንታ ኣስመሮም፣ ዝቦይ ዝበልዎ ሰሚዕካዮም ዲኻ? ሰሚዐዮ። ኣቐድም ኣቢሎም ኣውኪኦምልና ጸኒሖም እዮም ብርሃነይ። ኣንታ ኣስመሮም፣ እንታይ ኣሎ ዝግበሮ? ንሕና እውን በረኻ ወሪድና ከም ሰብና ኣብቲ ፋረ ኣንበሳ ምምጻእ ክንሳተፍ ከም ዘለና ነጊሮምልናን ኣውኪኦምልናን ኣለዉ። ኣጆኺ ትጃጅዊ። ኪዳነ ምሕረት ዓድና ኸኣ ፍቕርና ሪኣ ትወሓሰና ትኸውን ግዲ። እወስ ሓቅኻ፣ ባዕላ ኪዳነ ምሕረት ምሳኻ ትኹን፣ ተኸብለካ ኢለ። ኣሜን ዝሓፍተይ። ናይ ምሸት ምውፋርና እዩ። መሬት ሕማቕ ክስመረለየ፣ ዓቢ ከኣ ክትውስእ እኸይድ። ኣሜን። ኪዳነ ምሕረት ከኣ ምሳኻ ትኹን ስመረለየ። ኣሜን ዝሓፍተይ። ኣይትጃጅዊ ኣጆኺ። ኣንቲ ኪዳነ ምሕረት፣ ፍቕርና ሪእኺ ግዲ በዓኻ ክትወሓሰና ትኽእሉ። ዓርከተይ። ወይለይ ዓርከተይ፣ ኣንታ ንስኻ ከበይ ምስ ጸናሕካ ደኣ ኢልካ? ኣብዚ ምስ ጸናሕካ እዩ። ጎይታይ ኣይተንስኡን እንድዩ? ኣይተንስኡን። ብርሃን መጺኣ ጸኒሓ እሞ ኣይተንስኡን እያ ትብል። ስጋብ ሕጂ? ቆጸራ ወፈረና እካ ሕጂ እዩ። ሕጂ እወ። ናይ ምሸት እንድዮም ኢሎምና። ኣነስ ብኸምኡ እየ እንታይ ደኣ ደይተስእ ዝበልኩ። መጹ ኾን እዮም፣ ሕጂ ትንስኡ ኾን እዮም። ወይ። ንሕና ዓዲ ኣዳት። ጎይታይ። ጉዳይ ወፍሪ ደሊኹም ዶ ኣለኹም? እወ ተዳሊና ጎይታይ። እወ ድልዋት ኢና። ግርም እምበኣር፣ ከምቲ ንስኹም ደሊኹሞ ዘለኹም፣ ኣነ እውን ከምቲ ቃለይ፣ ፋረ ኣንበሳ ዓጢቑ ንዝመጸ ጓለይ ንሓሜታይ ክሸሞ ምዃነይ ደልየ ኣለኹ። እሺ ጎይታይ፣ ከም ፍቓድካ ይኹን። ጎይታይ፣ ንሕና ድልዋት ኢና። ከም ባህግኹም ፋረ ኣንበሳ ጓቲትና ክንመጽእ ከኣ ኪዳነ ምሕረት ዓድና ትተሓወሶ። ሕራይ እምበኣር፣ መሬት ዓይኒ ከይሓዘ ንዑ ተላልኩም ውፈሩ። እሺ። እሺ ጎይታ። ደሃይ ከኣ ኣይተጥፍኡ፣ ሻዕ ኢልኩም ጋእ በሉ። ሕራይ። ወደሓንኩም። ዓርከተይ ንዓናይ ምራሕ። ኦኬ። ሕጂ እውን ንብርሃን ጓለይ ዝደሊ ደጊም ከመይ ሓኔታይ ክኸውን ኣለዎ። እወ፣ ዋላ ሓኔታይ ሰይቲ ሓኔታይ ኣኸለ። ሓደ ኣላ ሎማዓንቲ። እንታ ዝበረኻ ዓድና ክንደይ ከፍርሓካ እዩ። በዚኣ ተኾይኑስ ይሕሸኒ። እንታ ዝዓርከተይ ረኺቡ ይኸውን። ኣበይ ከይና ክንራኸብ? ወይ ዓይኒ ሓሚት ዓይኒ ስኽስኽ ኣቢለ ኣለኹ። ኣንታ ረኺብካ ዲኻ? ዓርከተይ፣ ረኺበዮ። ሕጂ እንታይ ይተርፈና ኣሎ? ንኺድ ዓዲ ንእቶ። በየን ደኣ ረኺብካ? ረኺበዮ። ፋረ ኣንበሳ ኮነን ካልእ ጎዚ ስርዓት ኮነ። ካብ ፈረጥ ኣቢልካሲ ኣንጠልጢልካ ኣምጺኻዮ? ኣንጠልጢለዮ። ዝተረፈና የለን እሞ ዓዲ ንእቶ ንኺድ። ዓዲ ንእቶ ዶ በልካ? ዓርከተይ። ኪድ ንስኻ እቶ። ኣነ ግን ንዓዲ ዘገልብጥ ዋላ ሓንቲ የብለይን። ከምቲ ቀዲመ ዝነገርኩኻ፣ ኣብ እንዳ ጎይታይ ምስራሐይ ንስለ ብርሃን ክብል እዩ ነይሩ። የግዳ ኣነ ዘሐጉሰኒ፣ ብርሃን ካባይ ተተረፈት ናትካ ምዃና እዩ። ዓርከተይ፣ እስኻ ትፈትዋን ስለ ተኽብራን፣ እዚ ፋረ ኣንበሳ እስኪ ዓዲ ክትኣቱ ኢኻ። ኣነ ንዘይፈትዋን ንዘይደልያን እንታይ ኢለ እየ ምሳይ ክቐምጣ? ኣይፋሉን። ዘይጅግንነተይ። ስለዚ ዓርከተይ፣ እዚ ፋረ ኣንበሳ እስኻ ከም ዝቐተልካዮ ዓዲ ሒዝካ ክትኣቱ ኢኻ። ኣይውዕሎን እብለካ ኣለኹ። እንካ ተቐበለኒ። ስምዓኒ ግዳይ መሬት ከይጸልመተት ኮላ ሻዕ ኢልካ እንዳ ጎይታይና ርክብ። ዓርከተይ፣ እንካ ስምዓኒ። ኣይሰምዓካን እየ እብለካ ኣለኹ። ዋእ፣ ዘይጅግንነተይ ካብ ሓጢኣት ፈልየ ርእየን እየ እብለካ ኣለኹ። ዓርከተይ፣ ከም ዓስከራት ጥራይ ዘይኮና፣ ከም ኣሕዋትን ከም ኣዕሩኽን ብዙሕ ግዜ ኢና ኣሕሊፍና። እወ። ስለዚ ኣነ ማለት ስኻ ማለት፣ ስኻ ማለት ከኣ ኣነ ማለት ስለ ዝኾነ፣ ናትካ ሓጎስ ማለት ናተይ ሓጎስ እዩ። ስለዚ እንካ ሒዝካዮ እቶ ዓዲ። ኣወላዊልካኒ እኮ። ዓርከተይ። ፈራሪቕካኒ እኮ እታ ዓርከተይ። እንካ ተቐበለኒ። ኣይውዕሎን። ዘይጅግንነተይስ ኣይውዕለን ደኣ። ተቐበለኒ። ንስኻ ከም ዝቐተልካዮ ዓዲ ሒዝካዮ እቶ። ኢድካ? እወ፣ እንካ ተቐበለኒ። በል እስከ ከም ዝበልካዮ ኩን። እምበር ብርሃን ንዓይ ካብ ህይወት ፈልዮ እያ። ብርሃን ብርሃን ህይወተይ እያ። እወ ዓርኮተይ፣ ናትካ ሓጎስ ማለት ናተይ ሓጎስ ስለ ዝኾነ ኣጆኻ። ደሓን። ተላይ በል ትርጉም ዓብለሎም ከይቀደምና ሻዕ ኢልና ንዓናይ ንቐድሞ። ንኺድ። ንኺድ እወ። ንኺድ በል። ንዓናይ ንእቶ። መሬት ጸልሚቱ። ዳሪ ወፋረ የለን። ኣይ። ብርሃን! ኦ ብርሃን! ሃብ እስከ ትኾንስ ናብ ዝገበረ። ሕራይ። ሃይዘም ወፋረ ሃጢሙ። እወ፣ ስጋብ ሕጂ ወላ ሓንቲ ደሃይ የለን። ደሃይ የለን። ኣምላኽ ምስኦም ይኹን እምበር እንታይ ይበሃል ኮይኑ። እወ፣ ተኸንብል ኮይና፣ ክዳን ርትዓትና ምስኦም ትኹን እምበር። ወብርሃን ጓል፣ ስምዒ እስከ ብርሃን ጓል። ንስኺ ኸ ፋረ ኣንበሳ ሓኒቑ ንዝመጸ ጎበዝ ድልውቲ ዶ ኣለኺ? ተኸብል ኮይነ፣ ኩሉ ካብ ፍቓድኩም ይኹን። ረምዛ ጓለይ፣ ብርኽቲ። እወ፣ ኣነ ሓኔታይ ኣነ። ጓል ሓኔታይ ሰይቲ ሓኔታይ ክትበሃል እየ ዝደሊ። ሕራይ። እወ፣ ሕጂ ድማ እቲ ጎበዝ መን ምዃኑ ብዘየገድስ፣ እቲ ፋረ ኣንበሳ ሒዙ ዝመጸ ሰይቲ ሓኔታይ ምዃንኪ ክብርሃልኪ ደሊ ብርኽቲ ጓል። ሕራይ፣ ኩሉ ካብ ፍቓድኩም ይኹን። ቱታ! ቱታ! ጎይታይ! ከምቲ ዝበልኩሞ፣ ከምቲ ዝበሃልኩሞ፣ ወዮ ፋረ ኣንበሳ ኣንጠልጢልና ኣምጺናዮ። ደስ ይበልኩም! ደስ ይበልኩም ጎይታይ! ኣገናዕ! ኣገናዕ! ሰብ! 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 ደጊም ዝተርፈ የለን። ፋረ ኣንበሳ መጹ። ግርም እምበር። ኣስመሮም፣ ብርሃን ጓለይ ደጊም ናትካ እያ። ከምኡውን ደጊም ሓኔታይ ኢኻ። ጅግና! ግርም እምበር። ብርሃነ ጓለይ እውን ጓል ሓኔታይ ሰይቲ ሓኔታይ ኢኺ። ደጊም ኩርዒ። ሰብ። ኣንቱም ግሩማት፣ ግርም እምበር፣ ደጊም ዝተርፈ የለን። ኣስመሮም፣ ደጊም ጓለይን ሽመተይን ኩሉ ይብጻሕኻ። ጎይታይ፣ ከም ዓቀይታይ ቆጺርኩም ኣብ ቤትኩም ኣኽቢርኩም ኣእቲኹምኒ ከይኣክል፣ መሊስኩም ድማ እዛ ዕምባባ ጓልኩምን ሽመትኩምን ክተውርስኒ ክብሪ ይሃብኩም። ኣመስጊነ ነመስጋነ ሂበኩም ኣለኹ። ካልእ ዝብሎ የብለይን። ኣይትበል፣ ኣይትበል። ኣነ ነስመሮም ይኹን ንኻልእ ይኹን ዘዳለኹ ኣይኮነን። የግዳ ከምቲ ቃለይ ነቲ ተዓዋታይ ምዃኑ ቅድሚ ዝኣገደ ኣብሪሀየ። ሕጂ ድማ ንማሳበለሉ ኣይኮነን። ሃየ ተላልተው፣ እግርኹም ኣይድፍእሉ። ደጊም ፌስታ እዩ። ሰዓቡኒ ደኣ። ብርሃነይ፣ ደጊም ዘሻቕል የብልናን። ኩሉ እቲ ዘሻቕለና ነበረ ተቐንጢጡ እዩ። እወ፣ ሓቅኻ። ሓሳብ ልብና ሰሚሩልና እዩ። ሰሚርዎ። ኪዳነ ምሕረት ዓድና ተሓዊሳቶ። ናተይ ኮንኪ ኢኺ። ኣራይ። ናተይ ኮንኪ ኢኺ። ደጊም ዝተረፈ የለን። ናይ በሊ ጎይታናይ ከይደሃይ ወይ ማይ ከይደልዩ እሞ ነርክበኪ ኣለና ኣነ ንዓከተይ ከኣ። ዓከተይ። ኣቤት ዓርከይ። ልክዕ ከምቲ ቅዱስ ቃል ዝብሎ፣ ንብጻይካ ከም ነብስኻ ኣፍቅሮ ዝበሎ፣ ንስኻ ድማ ንዓይ ከም ነብስኻ ዘይኮነ ልዕሊ ነብስኻ ሰሪዕካኒ ኢኻ። ልክዕ እቲ ብጻይነት ዝበሃል ኣርኢኻኒ ኢኻ እሞ፣ ልክዕ ከምታ ኪዳነይ፣ ልክዕ ከም ብርሃነይ ካብ ቤተይ ኣይትወጽእን ኢኻ። መቓብር ጥራይ ክፈልየና እብለካ ኣለኹ። ዓርከተይ፣ እንኳዕ ጥራይ ንስኻ ፍረ ጻማኻን እንኳዕ ጥራይ ሓሳብ ልብኻ ሰመረልካ እምበር፣ ብኣይ ወገንሲ ስኽፍ ኣይብልካ። ኣይስከፍን። ሓፊረን ተሰኪፈን እኳ ኣይፈልጥን ብኣኻ ደኣ። ንስኻ እንኳዕ ጥራይ ደስ በለካ፣ እንኳዕ ከምዚኣ ኢልካ ረኣኹ። ተላይልዓና እዩ። ተካልካ ኢኻ ውዒልካ እሞ እግርኻ ማይ ድፋእ ኣብለኒ። ተላይልዓና እዩ ውሽጠ ንእቶ። ናይ እስኪ። ኣቲ ሰኺረ ከማን ስሒረ ኣለኹ። ከምዚ ደኺመ ድየ ዘይፈልጥ? ኣንታ ስኻ ደኣ ኩሉ መዓልቲ ሰኽራም እንዲኻ፣ ነብስኻ በስመ ኣብ። ገበርካ ተዛረብ። ዋ። እንታይ ይኾን ኣሎ? ይገርመክ እኮ፣ እዛ ፀሓይ ሎማዓንቲ መሊስ ኣነ ድማ እንዴ? ነብስኻ ቀጠሉ ከመይ ስነ ነብሲ ኣላ ዝባና። ኣታ ካለ፣ ቀልጥፉ። ኣታ ናብዚ ክንዲ ኮይኑ፣ ወይ። ዋ፣ እሞ ክንዲ ትጎዩ፣ ምኻድኩም ኣይትጎዩ። ዋታ ናይ ዓባ፣ ፀሓይ እኮ ኢና ንገር፣ ደካ ድዩ? ንስኹም ከ ቀሰት ትብሉ እንድሕር ኣታ ስኻ ፀሓይ ትብሉ ኣለኻ። ዋ፣ ስግረ ዶብ ክንመጽእ ከማን ከምዚ ደኺምና ይፈልጥ። እንተ ሕጂ እኮ እዚ እኮ ናይ ኣዲስ ኣበባ ፀሓይ፣ ናይ ስግረ ዶብ ፀሓይ ንሓደ ጌርካ ኢልካ ንስኻ ኸ? ውይ፣ ኣታ በጃኹም። ሕጂ ናብ ዘምጽእና እሞ ንእቶ። ኦ፣ በጃኹም ንኺድ፣ ኣርኩብና ዋ፣ ስኻ። ኣታ ወላ ጽባሕ ንግደፎ ሎማዓንቲ ዘይንዕርፍ። ማ፣ ሎማዓንቲ ወርደካ እዩ፣ ትሓስብ ኢኻ። ዋ፣ ኣታ ሞሜትና። ኣነ ሎማዓንቲ ጋር ሰሜት ሰሜትን ነው የወፀልኩም። እዩ። ብሙት ነው የወፀልኩም። ንዓ ኢልና ኣርኩብና ባ። ዋ፣ ኣታ ተይ። እዋ! ኢዳ። ኣታ እንታይ ዕብ ዘለኻ ከመከል? እዋ፣ ቅድምና። እንታይ እታ? ኣታ ግደፉ፣ እንታይ ትሓዞ? ኣታ እንታይ ትሓዞ ኣሎ? ኣታ እንታይ እዩ? ኣብ ልበይ ንዒ፣ እንታይ ይብለና ኣሎ? ኣታ ኣንታ የማ ቤት ኪራይ ገለ ገለ ይብላ ኣሎ። የማ። ኣንታ ቤት ኪራይ ትብሎ ኣሎ። ቤት ኪራይ? ኣዎ። እኮ። ኣሎ ዶ? ኣታ በጃኻ ገለ ገለ። እንታይ ይስምዐኒ ኣሎ? እዚ ሰብ ቤት እንታይ ይበሃል መብዛሕትኡ? ኣንታ ስኢና እኮ ኣታ በዓል ገዛ፣ በዓል ገዛ እንደሆነ። ኣታ እስኺ ኣምሓርኛ ትኽእሊ ዶ? እንታይ እዚኣ? እሺ። ኣታ ካልእ ቤት ከይድካ እዚ ቤት፣ እዚ ቤት ምሽ ዶ? ኣዎ። እሺ፣ ጓለይ። ኣታ ኣብዚ ትግርኛ ተዛረብ፣ ትግርኛ እናዛረብና ክስ። እሺ፣ እታ ዋታ ፎሪ ነው የተባለ። እዚ ቤት እንዴት ልክልም ሽ? ኣታ እዚ ቤት። ካልእ። እሺ፣ እሺ። ቤት እዚ። ኣታ እዚ ቤት በል። እ? እዚ ቤት። እዚ ቤት። ማቲ፣ ኣብ ኣታ ክነጣቕዖ ዶ ይኣኽ? እዚ ቤት። እዚ ቤት። ማነው? መፂ፣ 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 መፂ። ሰላም፣ ሰላም ናችሁ? ደሓን ዶ? እግዚአብሔር ይመስገን። ከመይ ኢልኩም? አለን፣ እግዚአብሔር ይመስገን። ግርም። እና ምን ፈልጋችሁ? የለም። ከመይ? ሰላም ነው? ሰላም፣ እግዚአብሔር ይመስገን። እና ምን ፈልጋችሁ? ገዛ ደሊና ነርና። ገዛ፣ ኣታ፣ ገዛ፣ ገዛ፣ ኣታ እንታይ ዝበሃል፣ ኣታ እስኺ ገዛ? ኣታ ኣታ ገዛ ነው እንዶ? እንግሊሽ ፈልጥ። ኣታ እዚኣ። ኧረ በእናታችሁ፣ ምንድን ነው የፈለጋችሁ? ቤት፣ ቤት። ቤት ነው የምትዩ? ቤት ነው። አለ። እዚህ ጋር የተጻፈ አይታያችሁ? ቤት። የሚከራይ ቤት አለ። ግን ለሴቶች ብቻ። ኣታ እንታይ እዩ ዘሎ? እንታይ እዩ? ስሕተት፣ ስሕተት። ኣርባዕቴና ክንኣቱ ገዛ እንተልዩሲ፣ ኣርባዕቴና ክንኣቱ ገዛ። ገዛ ደሊና። ሃውስ። ኧረ ምንድን ነው? ኣታ ገዛ ደሊና። ፊልም ማየት አንችልም እንዴ? አሁን እንዴት ታያለህ ብለህ ነው? ይሄ ጨቅጫቃ ሰዎች ምንድን ነው የፈለጉት? እስቲ አናግራቸው ልጄ፣ ትግርኛ አንዳንዴ ትሰማለህ? አንተ ምንድን ነው በጠራራ ፀሐይ ይሄን ያክል ጃኬት ምናምን አድርጎ እንዴ? ኣታ ናይ ሕማመይ ገዛ ኣለኩም ኢልካ፣ ኧረ ገዛ ደሊና ኢና መፂና። በጃኻ ተልዩኩም ሲ ኣሎ ገለ ይብሉ ኣለዉ፣ ፋዘር ካሞ ክንኣቱ። እንዴት እንዴት ነው የሚያደርግህ በእናትህ? አንተ በስርዓት እስኪ አውራ። እወ ገዛ፣ ብስነ ስርዓት ገዛ። እስከ በቃ አባ፣ የሚከራይ ቤት ፈልገን ነው። አሁን ለሴቶች ብቻ ነው የሚፈቀደው እኮ አለ። አይ፣ አራታችን ብቻ ነው መግባት የምንፈልገው። አትበይ። ነግሬሻለሁ። ይሄን ሌላ ቤት ይከራዩ። እናንተ ደግሞ ግቡ ከፈለጋችሁ። እንታይ እዩ ዘሎ? ኣርባዕተ ኢና። እንደፈለጋችሁ። ችግር የለም፣ አብረን አንነግራቸው። ኣውራጃ። ኣርባዕቴና ሓሲብናስ ክልቲኡ። ስሙ እንጂ። ያው የሚከራይ ቤት አለ፣ አይታችኋል፣ ተለጥፏል። ተለጥፎ ነው። ግን ማለት ነው፣ ሴቶች ብቻ ነው የሚገቡ። ምን መሰለህ፣ ወንዶች እያስቸገሩ ነው፣ ሰክረው እየገቡ ምናምን። ኣይንሰክርን፣ ንሕና ኣይንሰክርን። ጫት፣ ሲጋራ ምናምን እዚህ መጥተው እየጀመሩ። ከማን ጫት ምብላዕ ገዲፉ ነው? ንሕና ጫት ክንበልዕ የለን፣ ጫት ዝበሃል የለን። ሰዓት 5 ኣቲኻ፣ ሰዓት 6 ምጻእ። ሽጋራ ይስሕብ? ወላ ሓደ ኢና ንገብር። መስተ ንሰቲ? ኧረ በስመ ኣብ። ጫት ኣይንበልዕ። ካብ ኩሉ በቃ ናጻ። ከመይ ገይርና? ኧረ በስመ ኣብ፣ እንዴት ከጀመረ ነው አንተ? ኧረ ኣባት፣ ምንም በቃ፣ እሺ። ሽጋራ ምንም የለም። እስቲ አንቺ አውሪ። ኣቲ ተዛረብዮ። ኣቲ ተዛረብዮ። እና እኮ በቃ እንትን መለያየት አትችሉም? ሄጃለሁ። እንደፈለግህ አድርገው አንተ ልጅ። በእናትህ። ከይዱ። ብሰንኩም ኢኻ። ንስኺ ዝቕልጥፍ ኢልክሲ ኣርባዕቴና በጃኻ ኣርባዕቴና። ገዛ ሲና ኣታ እኮ ዳርጋኹም እዩ፣ ዋ። ኣቲ ኸዲ ዳርጋ ዳርጋ ትበል። ምሽ ኣብ ሕሪና ኸዲ ኢልኪ በርቆ ክትብል። ኣታ ንስኹም ጋር ዝምህርና ኢኹም፣ ባ። ወደይ ሓይ እንታይ መሲልካ? ያ ደኽለና እያ፣ ንሕና ጥራይ ኢና፣ ኣርባዕቴና ጥራይ ኢና። ወይ። ይኸውልህ፣ ምን መሰላችሁ? በቃ የሆነ ነገር ትተባበራችሁ። እሺ። እሺ፣ ሓራይ። ማለት የምተባበራችሁም ምክንያት አለው። እሱ በኋላ ነው የምነግራችሁ። እሺ። ምክንያት፣ ምክንያት መለያየት አትችሉም ማለት ነው? ሁላችሁም አንድ ላይ ነው የምትሆኑ? አዎ፣ ኣርባዕተ። ኣርባዕተ። እዚህ ቤት ገብታችሁ መስከር ምናምን ማምሸት ምናምን 3 ሰዓት ነው ቤት የሚዘጋው። ጸገም የለም። ሓራይ፣ እሺ። እሺ። በቃ አሁን ግቡና እዩ፣ እዩ። ድመት። ጠዋት ብርድ፣ ምን አይነት ብርድ ነው ያለው? በእናትህ። ቆንጂት፣ ደህና አደርሽ? እግዚአብሔር ይመስገን። ደህና ነው። እንዴት ነሽ? እግዚአብሔር ይመስገን። ሰላም ነው? ሰላም ነው። በስመ አብ፣ ፈጣሪ ይመስገን። በጠዋት አንቺን አሳየኝ። እንዴት ነው ታዲያ ቤቱ ተስማማች? በጣም ተስማማኝ። አሪፍ ነው? በጣም። ለጥ ብላችሁ አደራችሁ? አዎ። በቃ አንቺ አራዳ ልጅ ነሽ። አመሰግናለሁ። ኧረ በስመ አብ፣ መልስሽ ምናምን ደግሞ ይጣፍጣል። አንቺን ብዬ ነው ያስገባኋቸው። ታውቂያለሽ መቼም ምክንያት አለው ምናምን የሚለው የነበርኩት ገብቶሽ ይሆናል። እና ማለት ነው በቃ እኔ ፎንቃ ገብቶኛል ከአንቺ። ክኸይድ ዶ ሕጂ ገፈር? እ? ክኸይድ። በቃ ግን አስቢበት፣ እሺ? ሓራይ። አንተ ምን አባቷ ነው ቅርጻ ምናምን እንዲች እንዲች። ወይኔ እኛስ ይህ ምንድን ነው በእናትህ? ግን ምግብ አይበሉም መሰለኝ። ያሴራ ልጅሽ እንዳለ ቀጫጫ ለቀጫጫ። እቺ ልጅም አጣሁ። እንዴ ቆንጂት፣ ሰላም ነው? አሁን ደግሞ ተገናኘናል። በቃ ሀሳባችን ብቻ አይደለም አንድ ላይ ያለው ማለት ነው። ልባችን፣ አካሄዳችን ምናምን አንድ ላይ ነው ያለው። አ? ቆንጂት፣ አንድ ነገር በቃ ልተባበሪኝ። እንታይ ከተሓባበረካ? እኔ ደግሞ የፈለግሽው ነገር አደርግልሻለሁ። እሺ? እንታይ ኢኻ ንገረኒ። እኮ በቃ አንቺን እኔ አፍቅርሻለሁ። እ? አፈቅርሻለሁ በቃ። ይኸውልሽ፣ ምንም አይደለም እኮ። በቃ ቤት ኪራይ ምናምን አታስቢ፣ እኔ ነው የምሸፍነው። እሺ? ወደ ቤት እየገባሽ ነው? በቃ እኔ ደግሞ የሆነ ቦታ ደርሼ እመጣለሁ። እሺ? በቃ ፒስ። ማታ ግን እናወራለን። አ? የኔ ቆንጆ። አዘይ። ውይ። ዋ፣ ማዕረ ክንድዚ ድኻም ኣሎ? እንታይ ወሲቡ እዩ ወደይ? ከም ሎማዓንቲ ከማን ደኺመ ኣይፈልጥን። ፍቅር! ኣቲ ናይ ሄረይ! ወይ ዓይነይ! እንታይ ኣባ? ወይ ካልኣይ መጺኻ ዲኻ? ከመይ ውዒልኪ? ደሓን ዶ? ሰላም ድዩ? ሰላም ድዩ? ከመይ ከ? ከመይ ውዒልካ? ቤት ኣምላኽ ይመስገን። ኣታ ናበይ ኬድካ ደኣ? ስኢነካ ነጊረኪ። ናብቲ እንዳ ዩኒስ ክኸይድ እየ ምሸለኪ ነይረ። ወላ ትፈልጢ ዲኺ? ከም ሎማዓንቲ ወቂዐ ዘይፈልጥ በቃ፣ ከም ሎማዓንቲ። ወይ፣ ናንኻ ዲኻ ትፍለጥ? ወላ ሰሊጥካ ዲኻ? መወዳእታ ሰይጣን ረሲዕኪ ክትኾኒ እምበር ስኽፈል ዓንተወይ ነጊረኪ ነይረ። እንድዒ ኣንዳ ብድቅሰይ ምስ ከድካስ ናበይ ከይዱ ገለ ክብል ጸኒሐ። ወይ፣ ረሲዕኪ ክትኾኒ ሰናይ ድዩ? ግን ኣምላኽ ይመስገን። ከመይ? ትፈልጥ ገለ መሲልካ። ወይ፣ ትፈልጢ ሎማዓንቲ። ማራ ነፊዐ። ጽሩይ መሲልካ፣ ወላ ኣነ ንፉዕ ኣለካ ናተይ። ሰናይ ድዩ? ግን ኣምላኽ ይመስገን። ምሳሕ ገለ ድዩ? ዋ፣ ግዴታ ዝለተሓሰብካ ኢኻ። ወይ። ስምዓኒ እንዶ ክሕክየካ ግደን። እዚ ወዲ ዋና ገዛና። መን ወዲ ዋና? እዚ ሕጂ ዝኣተነ? ኣንታ እዚ ትማሊ ዝኣተናዮ ወዲ ዝኾነ ዘሎ ዝኽብራ። እሱ ኣይፈልጠኒ ድዩ ኢኻ ንጉሩ ኸይባ። ገጸይ ክሕጸብ ኢለ ወጺአ ብቐዳማይ። እሺ። ኣብኡ ተራኺፍኒ ገለ መለ ገለ ኢሉኒ ኸይዱ። እንታይ ገለ መለ፣ ገለ መለ እንታይ? ከምዚ ኣፍቂረኪ ዶ ገለ መለ ኢሉኒ ሽዑ እኮ። ናይ ብዙሕ ዓይነት ኣፍቂረኪ። ኣንታ ናይ በሎ እንታይ እሞ፣ እንድዒ እንታይ ፈሊጠ ኣለኹ? ወላ ገለ ከይገብረለይ ጥራሕ ፈሪሐ ኣለኹ ኣነ። ብዙሕ ዓይነት ገለ ገብረልኪ ዓርኪ ምዃኑ መን ምዃኑ ፈሊጡ ኣሎ። ደሓን ስለ ቀስ ኢና ንፍልጦ። ዋ። ብድሕሪኡ ግዳ ይስምዓኒ ዶ ብለይ? ብድሕሪኡ ኸ? ቁርሲ ሒዘ እንዳመጻኹ ከለኹስ ሽዑ ኸዓ ኣፍቂረኩ ዶ ገለ መለ ዋላ ሽዑ ደጊሙለይ ብሓጺሩ። ዋ፣ ደይሕሰብ ነገር እዚ። ምስከ? ክሕግዘኩም እየ ዶ ገዛ ክራይ ጸገም የብሉን ዶ ምናምን ገለ ገለ ኢሉ ነይሩ። ኣቲ ክስሙ ናይ ገዛ ክራይ እዩ። ተረዲእኺ ኣለኺ፣ ብዛዕባ እንታይ የፍቅረኪ ገለ መለ ክብለኪ። እሱ ደኣ እሞ ከመይ ጌርካ ኣይተፍቅረኒ ትብል ኣይትኽእልን ኢኻ። ኖ፣ ደሓን እየ፣ ደሓን ክዛረቦ እየ፣ ባዕለይ እየ ዝዛረቦ፣ ተረዲእኽኒ? ኣይ፣ እዞም ዓዲ ትፈልጦም ኢኻ። ከመይ ጌርካ ኢኻ ክትዛረቦ? ባዕሎም ፍለጡ፣ ዋላ ብትግርኛ ገይረ ዛረቦ። ኣታ ጓል ቤት፣ ኣይተሃወኹም ሕጂ። ሕጂ ኣቲ ናተይ ተዛሪብካዮም ተውጽእ፣ ኣነ ቤት ክንከይድ ኢና። ባዕሉ ፍለጥ እሞ ብኣኹ ከይድ መጸ ዘሎ። ጓል ቤት ንዓና ተረጋጋእ፣ ጸጽሐኒ ኢኻ። ዋው፣ ደይኮን እዚ። ኣታ ካሌብ ዓርከይ፣ ዘይከውን እኮ እዩ ትማሊ፣ ናይ ትማሊ እኮ ጠቕላላ እኮ ኣይትኸውን ነይራ። ኣታ ትፈልጥ ዲኻ? ትፈልጥ ዲኻ? ከም ትማሊ ኣነ ሓሪቐኒ ዘይፈልጥ። እሞ ዘሕርቕ ዘይነበረካ ኣብ መንጎ ጸወታ ከመይ ኢልካ ትሓርቕ? ኣታ ግደፈኒ ኢኻ። ትማሊ እኮ ብሰንክኻ እኮ ኢና ስዒርና። ኣታ እሞ ብሰንክኻ ዘይኮነ ኣብ መንጎ ጸወታስ ክትሓርቕ ኣይነበረካን። ሽዑ እዮም እኮ ኣልዒሎም ኸይዶም። ኣታ ግደፈኒ፣ ኣንዳ ክውልዕ እንዲ ሓሲበ ነይረ ወዲ ብጹጽ ወዲ። ደሓን ካልእ መዓልቲ ክንውልዕ ኢና። ግደፎም ሕጂ፣ ሕጂ ብኸመይ ናብኡ ንኸይድ? ብኸመይ ቁሩብ ገንዘብ ተቓጢልናሲ፣ ብኸመይ ናብኦም ከይድና ገንዘብና ነማልስ? ኣታ ማእምና ናብ ስራሕ ከይድና ሓኬካ። ትማሊ እንታይ ተቖልዐ መሲልካ? መን ቆልዓ? ኣታ፣ እታ ቁጽፈይ እምበር መን ኣለኻ? ኣሃ፣ እሺ፣ ሌላትካ? ሳክት ምሽ ኣሎ? እቲ ወዲ ዋና ገዛኹም እቲ ኣረኪብና ኣሎ ናይ እዚ ሕጂ ማለት እዩ። እዚ ከብዳ ሜታ? ሰብኣይ። ንሱሲ ሳክት ምሽ ኣሎ ይሕብየኪ ዶ? ገዛ ክራይ ክድፍዐልኪ ዶ ገለ ገለ ኢልዋ። እንታይ ይሕብየኪ ማለት? የፍቅረኪ ገለ ገለ ኢልዋ ጥራሕ። ኣንታ እዋ ኣነ ኸኣ በቃ ማራ እንዲ ተወዲእኒ እያ። ኣታ ልቢ ይብሎም ድዮም? ኣንታ ዔላ ድዮም? ኣርባዕቴና ክልተ ብክልተ ኣቲና እንዳረኣዩናስ የፍቅረኪ። ኣንታ ጥዕና ይብሉን ድዩ እዚ? ባታ፣ እሺ፣ ኣይሓስቡን እዮም፣ ሓሳብ ትበሃል ገይሩ ግን እዮም። ከምዛ ሓፍትና ገለ መሲላቶም ትኾን። ጥዕና ድዩ እሞ ንሓፍቲ ኣነ ዝቆፋፍኩ? እሞ እንታይ ክንገብር ኢና? እንድዒ እሞ ኣነ እንታይ፣ ኣነ ከማን ክድርቦ ገለ ሓሲበ ነይረ እያ። እስከ፣ ገንዘብ ገለ ክበኩም ኢልዋ፣ ገዛ ገዛ ክራይ ገለ ክድፍዐልኪ ገለ ገለ ኢልዋ። ኣነ ከማን ተወዲእኒ ገለ በቃ። ኣታ፣ ኣታ፣ ዘይንሓስበላ እሞ እዚኣ። ኣንታ ጥዕና ኣለካ ድዩ እስኻ? ኣንታ ዘይንሓስበላ እንታይ ጥዕና ኣለካ ትብል? ጥዕና ኪያር ኣለካ ኣለካ ኣነ ማለት ተረዲእካ ኣለካ። ነቲ ወዲ ዝሓሰብክዎ ሓጀር ኣባኻ እንዲ ከዳኽሎ። ኣታ ተኾንካ ኣታ ካሊእ ባዕልካ። ማዕረኹም ዶ ሞይተ እምበር ኣነ ዝብለካ ዘለኹ ሲ ገለ ዘይንሓስበላ ንእሽተይ ማይሲ እቲ ገንዘብ ምስ ገንዘብ ድዩ ተኣሳሲሩ እዩ። ሕጂ እዚኦም ገንዘብ ሲ ብጣዕሚ ገንዘብ ይህልዎ ክብሉ። ኣታ ማእሙር ኣብ ገንዘብ ደኣ ቤትና ኣምላክ ኣሪና እሞ ገንዘብ ደኣ መዓት ከኣ እምበር ድፈስስ ከኣ። ስምዓኒ። ከምዚ፣ ሽርጥ ይብል ዘይብል። ዋ፣ ወዲ ወያ። ኣንታ ሎማዓንቲ ገለ ክዛረብ። ኣንታ ግደፎ እሞ ደሓን ድነን ኣይትበል እምኒ ገለ ከተልዕል። ዋ። ባው ከይብል ገዛይ። ኣነ ዝብለካ ዘለኹ ሲ ሽርጥ ይብል ዘይብል። ኣታ ገንዘብ ሸሪጥና ሲ ቀዳምነት ገዛ ክራይ እያ። ሕጂ ከኣ ኣትያ እታ ገዛ ክራይ ከኣ ሕጂ ርኣያ ትማሊ ቁሩብ ዕርቡይ ናይ ሞያ ዘለና ገንዘብ ገለ ዝኾነ ገንዘብ እዩ ከኣ ናይዚ ገዛ ክራይ እዩ። ሕጂ ከኣ ወርሒ ክመጽእ እዩ። ሓዊ ኢልካ ኢኻ ኢልካ እንደገና ብቀዳማይ ቁማር ተበሊዕና ትማሊ ቁማር ዝበልዑና ገለ መለስ። ያ ኬፍ መዓኒ እያ። ሕጂስ ቁሩብ ሸርጥ እዮም ንበላ። ካብኡ ሸሪጥና ሸሪጥና ገዛ ዘይንቀይር። ኣደይ ትምታ ምሻሉ በቃ ፈራርቃ ኣሎ ከ። ኣደይ ትፈራርቃ ኣጆኻ። ካብኡ እንታይ ኢና ንገብር መሲልካ? ክሽርጥ ገለ ምስ ከደስ ደድሕሩ። ዝኾነ ኣንጎል ኮይና ንሕልዎ። ዝኾነ ንገብር ንሕልዎ በቃ። ገለ ክገብር ድሕር ፈቲኑ ከዓ ኣፍንዶ። ኣብ ዝኾነ ሓደጋ ከይትኣቱ። ኣንታ እንታይ ሓደጉ ኣጆኻ። ኣታ ውን ከኣ ክልቴና ጠጠው ኢልና ኮይንና ሰብ ሓደጋ ከይትኣቱ ትብላ ኣላ። ክልቴና ንሕና እንታይ ኢና ንሰርሕ? ኢልካ? እዎ፣ ደሓን ባዕልኻ ትሕክያ ኸዓ፣ ንሕና ሞገስ ሕጂ ንሕክያ። ካብኡ ኸዓ እንድሕር ገጭገጭ ክብል ኢላ ባዕልኻ ቀስ ኢልካ ትረዳ። ማእሙና ገጭገጭ ደኣ እሞ ማእሙና ክትብል እያ እምበር ደኣ ክሳብ ተረዳእ። እንዲያው ጥራሕ ሕጂ ጆ። ያ፣ ኩሉ ከም ዝበልና። እንታይ መሲልኪ? ማይሲ፣ በቃ፣ ከምዚ ዕለትና ክንዲ ኮይኑ ግን፣ ብሓፈሻ ኸዓ ካልእ ዓርኪ ክርዳእኪ እዩ። ኦ፣ ምሽ ኣሎ እቲ ዓለም፣ ምሽ ኣሎ ገለ በቃ፣ ጉርሽ ትበሃል የብልናን ሕጂ እያ። ሕጂ እንድሕር ጉርሽ ድያ ኣለና ካብዚ ገዛ ማኡ ኢና ክንወፅእ ሕጂ። ምሽ ኣሎ ንሳ ትረድእና ገለ ስለ ዝኾንክስ፣ እያ ተረድእና እያ። ኣታ ካሌበይ፣ እንደ በቃ ግን ፈሪሐ፣ በጃኹም ካብ እግረይ ከይትተርፉ። ያ ኖርማል ነገር እዩ፣ ዘፍርሕ ነገር የብልክን እያ። ክልቴና ኣለና ተረዲእክኒ፣ ዝኾነ ነገር ግብር እንድሕር ደኣ ሞባይል ኣላ ገለ ስለ ዘላ፣ ከም ምሽ ኣሎ ኣለና ክልቴና እያ። ካብ ጎንኻ ከይፍለየና፣ ኣጆኺ። ወይ ከይንፍለ እንታይ ንገብር ንፍለ? በቃ ደሓን፣ ተደኣሙ። ኮይስ ኢልኪ? ያ። ያ ድዮ መዓርያ፣ ከመይ ድያ? ንስኹም ሕበን ኣለኺ ጥራይ ሕጂ። ድዮ ያ። እና ቆንጂት፣ ቁም ነገር እንዳልኩሽ ነው። ዛሬ ፈታ ዘና ነው። ከዛ በፊት ግን የሆነ ሰርፕራይዝ አለ። ኧረ። እቺ በወርቅ የተሰራች ሞባይል አለች። ምንድን ነው? ተቀበይ እንጂ ብርቅ አደረግሽ። ሲምፕል ነገር እኮ ነው ይሄ። እኛ አየሽ ብዙ የሚከራይ ቤት ነው ያለው። ባለፈው ነበረ፣ አሁን ምናምን ያሽ። ኦይ፣ ቴንክ ዩ። በጣም አመሰግናለሁ። በቃ ደስታችን አሁን ቦሌ ሄደን ዘና ፈታ እንላለን። ችግር የለውም። የኔ ቆንጆ፣ በቃ አንቺ ካሁን በኋላ የኔ ነሽ፣ እሺ? እሺ። የማንንም አይደለሽ፣ እሺ? በቃ አሁን እንሂድ። በቃ እንሂድ። ራይድ እንጥራ እንዴ? ወይስ በቃ እዛ አስፋልት ድረስ ወክ እያደረግን እንሄዳለን? እሺ፣ በቃ። ዋ፣ በዚኣ ክሰዓር ዘይከውን እሞ። ኡፍ። ኣታ፣ ሕጂ እንዲ ክሰዓር ዘይክእል። ኣረተይ። ኦ፣ ምሄረይ። ደሓን ዶ? ደሓን ዶ? ከመይ ሓዲርኪ? ይመስገን። እንታይ ደኣ ትገብሪ ኣለኺ? ጌም ይጻወት ኣለኹ፣ ምስ ዓባይ። ምስገን በቃ። ኣሁን ደስ ከበሊ። ዋ፣ እንታይ ከም ግዳስ ኣብይኽኒ? እውይ፣ ሓቅኺ ምሄረይ። ከመይ ከ? ግን ምስገን ደሓን ዶ? ወጺእኺ ማማይ ኪቡሽ? ትማሊ እንደ ወጺአ። እንታይ ትማሊ እንደ ወጺአ? ኣብ ገዛ ትሄዲ ሓድሪ ክንደይ ዲኺ ጌርኪ ዘለኺ? ናይ ኣሬት ወጺእ ነይርኩ ደኣ በሊ እምበር፣ ትማሊ እየ ወጺአ ሓዲረ። ኦይ፣ ደሓን ወደይ። ደሓን ዲኺ ደኣ ከም ገለ ከም ገጽኪ ገለ? ወይ፣ ደሓን እንታይ ደኣ በይንኺ የለውን ድዮም? የለውን፣ ወጺኦም ምስ ጸኒሖም እዮም። እሞ ምግቢ በሊዕኺ ዶ? እወ፣ ሕጂ ክበልዕ እየ። ወይስ። ንስኺ ደኣ ጌም ተሒዝካ ኣበይ መግቢ ክትዝክሪ? ይገርመኪ እዩ። ምስዛ ጌም እኮ ተጸሊልኪ። እንታይ ገጽኪ? ደሓን ዲኺ? ፈስ መሲልኪ። ደሓን እየ። እንታይ እሞ እንድዒ? ተኾይነ መስል ድየ? እዋ፣ ከባቢ ድኪ ዘሎ እዩ ዝመስል። ውይ፣ ደሓን እየ ከበረኒ። ግን ሕማቕ ኣለኹ፣ ከብደይ ተለቓጺዑኒ ኣሎ። ኤሄ፣ ነይረይ፣ ኣይጠዓመንን ድዩ? እው፣ እንታይ ተፈሊጠ እሞ? ቁሩብ ደኣ። ውይ፣ እስከ። ምሄር! ምሄር! ዋ፣ ደሓን ዲኺ? እንታይ ኮይና? ሰሚዕካ ኣለኻ ሕጂ ሰነድ ዓርከይ ተረዲእካኒ። ንስኻ ማለት እዩ። ኣንታ ናይ በለኒ ከይሰምዕካ ሕጂ። ናይ ኣንቲ ኣቦ ሶሪ ከመይ ኢኻ? ኣንታ በቃ ኮይኑ እኮ ነፍቃሪትካ ጥራሕ ክትዝውር። ኣንታ ከመይ ኢኻ ንስኻ? ሰነደይ። ከመይ ከ? ሰላም ዲኻ? ከመይ ከ? ኣቦ ሶሪ እንታይ ኢና ግን ንኽእል ኣለና? ናይ ምር ጸኒሓ ሕጂ ውሽጢ ኣትያ። እሂ፣ እስኺ እታ ትምህራ። ኣይ፣ ተጸሊሙ እያ፣ ምስ ክጸሙ ጸንሑ። እንታይ ምስሉ? እንድዒ ኣይጠዓየትን ግን። እሞ ተጸሊእዋ እዩ እንዳበልክስ ንገዛ ከይዳ እስኺ ካብዚ ጠጠው ኣብዚ፣ ዋ፣ ዋ፣ ኣይትሓስቢ ኢኺ። ኖ፣ ኖ፣ ከምኡ ኣይኮነን። ሕጂ እያ እኮ ኣትያ። ከርክባ ናብልኩም ክመጽእ ኢና። ምሽ? እንታይ ከመይ ገይሩ ጸኒሑ? ከመይ ገይሩ? I don't know፣ ከምዚ ገለ ትብል ነይራ። እንታይ ኮይና ኮይና እናክበር እንታይ? ምላስ መጺኡ፣ ኣንድ መግቢ ጸለየ ግን ትብል ነይራ። ናይ ምንታይ፣ ብዛዕባ እንታይ ምግቢ? ናይ ምንታይ ምግቢ? መግቢ ጸለየ? እወ፣ ኣነ መስለኒ ግን መግቢ ምጽላእ ገለስ ኣይተዋሓጠለይ። ከመይ? ጠኒሳ ከይትኸውን። ካብ መን ክትጠንስ ኣንቲ? ኣደይ፣ ኣገባብስ ክትግበሪ? ዋ። ዋ፣ ጠኒሳ ከይትኸውን ክትብል። ኪዲ እስከ፣ ኪዲ እተው። እንታ ተይ መዓት እያ፣ እንታ ኣትሓዲርካ ዲኺ? ኣታ ኣጥፉ ጥራሕ ምሳኻ ጽበየኩም እየ። ኣይትሰክቲ ዶ፣ ከይድና ሕጂ። ኣታ ስማዕና፣ እንታይ ጠኒሳ ከይትኸውን ዶ፣ እንታይ? ኣታ ስኻ ነንቂልካ ሓድነት። ኣንታ ሕሙም ዲኻ ስኻ? ኣምሸ ነጊረካ። እሞ ንዓባ ጠኒሳ ከይትኸውን ይፋለጣ እኮ። እሞ ከማይ ከም ዘይኮነ እኮ ፍሉጥ እኮ እዩ። ከመይ? ምስኣ ርክብ ከም ዘይትገብር ሓቒፋ ጥራይ ከም ትሓድር ፍሉጥ እዩ። ነጊረካ ነይረ ኢኻ። ኣንታ እሞ ምናልባሽ ዝኾነ ነገር ተጋጊኻ ከይትኸውን እምበር እሱ ደኣ ወንጌልካኒ። ኣንታ ኣበይ ክጋገ ኣሲረ እንዴ ትውዕል ኣለኻ እስኻ? እምባ፣ እንታይ ጌጋ ገይርካ ዘረባ? እኮ፣ ኣታ ስማዕ እንዶ። ኣታ እቲ ብቐዳማይ ወፂኣ ሓዲራ ገለ ዝብላ ነበረት ምስ ትወዲ ገዛ። ኣበይ ወፂኣ? ኣንታ እቲ ከማን ንሕና ንሰፈር ኺድና ናብ ጀምዓት ገለ ኺድና ነይርና። እዎ፣ ኺድና ነይርና። ሽዑ ወፂኣ ሓዲራ ገለ ምሽ ነይራ ቆልዓ። ኢላ ዳ? ኣታ ካብኡ ጥራሕ ጠኒሳ ከይትኸውን። ኣታ እዚ ሸዓ መዓልቲ ካብኣ ተፈሊናስ። ኣታ ግደፍ፣ ኣታ ጨርቂ ከይትደርብየኒ በጃኻ፣ ካብቲ ዘርዛ ጥራይ ከይትብለኒ። እውይ፣ ኣታ ገለ ጥራሕ ኣቲና ከይንኸውን እዛ ቆልዓ። ባእ፣ ኣታ እንታይ ወሲቡ እዩ? ኣታ ስኻ ከኣ ደይከውን ጥርጣረ ጌርካ ሕጂ በቃ ከመይ ጌርና ሰላም ክንረክብ እያ? ባእ። ኣታ ካልእ ክኸውን ኣይክእልን እዩ። ኣታ በጃኻ ንዓናይ ብቕልጡፍ ንሕተታ እሞ፣ እንተዘይኮይኑ ግን ገለ ኣካርጅ እዩ። ኣካርጅ ናይ ኢትዮጵያ ኢና ባው። እንድሕር ካብኡ ኮይኑ ኣካርጅ ኣይክእልን ኢና። ካልእ ክግበር ይኽእል፣ ዋላ ነቲ ኣቦ ከማን ክንደፍኦ ኢና ወይስ? ውይ፣ ሰብኣይ ዳኣ እንታይ ገይሩካ? ኣታ፣ ዋ። እንታይ መዓት እዩ ወዲ? ተለምኹም ወዲና ኸለ ነጊረ። ማራ ፈሪሐ። ካሌብ፣ ካሌበይ፣ ካሌብ። ካሌበይ ናሞ። ካሌበይ። ሰላም ዲኻ? ደሓን ዲኻ ደኣ? የለ፣ ኣምላኽ ይመስገን፣ ሰላም ኣሎ። እንታይ ጽቡቕ ዲኻ ትመስለኒ? ኣምላኽ ይመስገን፣ ጽቡቕ ኣለኹ፣ ኣምላኽ ይመስገን። ቤላ፣ ግን ስምዕኒ እንዶ ክነግረኪ። ካሌበይ። እንታይ ትሰምዒ ኣለኹ? እንታይ ሰሚዕካ ዲኻ? እምባ፣ ኣቲ ጓል፣ ዓጃጅ ክትኮኒ እባ ትፍትኒ? እሞ ሓረይቲ ኢኻ ሰሚዕካ ክትነግረኒ። እታ ኮርማ መሓዛኺ ጠኒሳ ዶ ዋላ መግቢ ኣቕሪባ ዶ ትብል ነይራ? ሓቃ እንድያ እሞ። እንታይ? ሓቃ እንድያ። ኣቲ ሰብ ርደክ ኣሎ ድዩ? እወ፣ ርደኒ ኣሎ ተኻለ። ዋ። እወ። ቁሩብ ኣይትሓስብን ዲኺ? ካብ መን ኢኺ ጠኒስኪ? ዋ። ናብ መን ኢኹም ሰዲድኩምኒ? ናብቲ መሓራይ ሰዲድናኪ። እሞ ናብ መሓራይ እንታይ ክትገብሩ ሰዲድኩምኒ? ክሽርጥ እየ ደኣ እምበር ጠኒስ ኢለኪ ድየ ኣነ? ኣንታ ከመይ ገይረ ድየ ክሽርጦ? ንምንታይ ከ ድሕሪ ክትመጹ ነይርኩም? እንታይ ኢኹም ተሪፍኩም? ኣቲ ጓል፣ ደድሕሪ ክንመጽእ ነይርና፣ ንከታተለኩም ነይርና ኢና። ኣበይ ደኣ ተሪፍኩም? ምሳኺ ነይርና ጎንኺ። ኣኽ፣ ተጻዊትካለይ ካሌብ። እንታይ እዩ ነይሩ ዕላማኻ? ዕላማና ተረዲእኺ ኣለኺ? ገንዘብ ኣምጺእካ ሸሪጥክያ፣ ወይ ካብ ገዝኡ ምውጻእ፣ ወይ ከይፈለጥካ ኮፍ ምባል ነይሩ። ካሌብ፣ ከምኡ ኣይኮነን ዕላማኻ። እንታይ ደኣ? ንዓይ ኣብ ዘይኮነ ከተእቱ። እምባ። እወ። ሰሚዕኪ ኣለኺ? ካብ ድሕሪ ሕጂ እንየው ንካሌብ ይፈልጦ ወይ ድማ ዓቢ ካሌብ ይፈልጦ ክትዛረቢ ክበትከኪ ሕራይ? ካሌብ፣ ብዛዕባ እኳ እዚ ጉዳይ በይኑ። ምሽ? እዋ! ንዓይ ትፈልጥኒ? ዋ! እንድሕሪ ሕጂ እውን ኣይትፈልጥኒ ኢኺ። ካሌብ ትጋገ ኣለኻ። ኣተጋጊ ይፈልጥ እያ ሕራይ? ዋ! ካሌብ! ዋ! ናይ ብሓቂ ድዩ? ወጊስ ንኸይዱ። ዋ! ካሌብ! ወይ ኣነ በስመ ኣብ። ወዲ ኣምላኽ እንታይ ክገብር ሕጂ ኸ? ወይ ናነይ ክኸውን እዩ። ሚካኤል ሓሲሩ ኣሎ በለኒ በጃኻ። ናትኹ ኸኣ ትማሊ ከምኡ ገይርኒ። ካሌብ! ወይ ኣታ ኣምላኽ በጃኻ። ወይ በስመ ኣብ። ደመሰሰው፣ ደመሰሰው፣ ደመሰሰው። የልጅ አባት ልትሆን ነው። በቃ አለፈላ። ከዚህ የሚከራይ ቤት አንድን ክፍል ይዘህ በቃ የራስን ጎጆ መምራት ነው። ደመሰሰው ይላል። ይታ ዘፍጣጥ። ምን አልክ አንተ? ክደግመልካ ትጽበ ኣለኻ? ምነው ሊንጎ ጥጋብ ጥጋብ አለሽ? ምሽ? እምበኣር ኣሸቢዕካ ሰይድካያ። እና አንተ ሊያስረግዝ ነበር የፈለግከው? ትላገጽ ኣለኻ ምሾ? እና ድሮ ወደዚህ ቤት እንድትገቢ ያደረጋችሁ እኮ እሷን ፍለጋ ነው እንጂ የአንተ ጉብዝና ምናምን ለማየት መሰለህ? እምባ። ገንዘብ ከንበር ውላድ ከደድ ኣለኻ ንላ? ኧረ እባክህ። እወ። አንተ? ኧረ ዘና ያለ፣ አባዬ፣ አባዬ፣ አባዬ። ኧረ የምን ጩኸት ነው በእናትህ? ልጄ፣ ልጄ ምን ሆነህ ነው? ደህና ነህ? ኧረ በስመ አብ፣ ማን ነው የመታህ? ማን ነው የመታህ ብያለሁ? ማን ነው የመታህ? እኔ ሳለሁ በዚህ ምድር ማን ነው የመታህ? ተው፣ አባዬ ተወኝ። እኛ በአካላዊ እንደዚህ ባስቀምጥ። አይ፣ ራስህ ያደረግከው እኮ ነው ይሄ ነገር። መጀመሪያ ነገር አሁን ሳይውል ሳያድሩ መውጣት አለባቸው ከዚህ ቤት። እኔ አሁን ምንም አልልም። እነዚህ ወንዶች አስወጣልኝ። አሳያችኋለሁ። በልጄ ነው የምትመጡኝ? ውይ፣ ውይ፣ ደምሴ። ካሌብ፣ እዚ ኩሉ ፍቕርና እዚኣ ክኾን ፈሊኻኒ? ሕጂ ግን እንታይ ከም ዝገብር ከርእየካ እየ። እምበር ክትሓስብካ እዩ። ናይ መን ለይ ብቆልዓ ከዕቢ? ደሓን፣ ድሕሪ ተኽኢልካ ከርእየካ እየ። አይ አንተ ልጅ እንዴት ነው የምታወራው? በእናትህ በጣም ነው የምታስቀው። አሁን አዎ ቤቴ ገብቻለሁና ዞሮ ዞሮ ነገ እንገናኛለን። እሺ? ደምሴ፣ አንተ ደምሴ። ልጄ፣ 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 አይዞሽ፣ አይዞሽ። ወይኔ፣ ወይኔ፣ ዳንዬ፣ ወይኔ፣ ዳንዬ፣ ወይኔ፣ ዳንዬ፣ ወይኔ፣ ዳንዬ። አንተ የለችም፣ ወይኔ፣ ልጄ። ወይኔ፣ ዳንዬ፣ ወይኔ፣ ዳንዬ፣ ወይኔ፣ ዳንዬ። ወይኔ ልጄ። ወይኔ ልጄ፣ ወይኔ ልጄ፣ ወይኔ ልጄ። ወይ፣ አንተ ምን ልጅ ነው የምታወራው? እናትህ? ኧረ አባዬ፣ ገና አርግዛ ነበር እኮ፣ አርግዛ ነበር። ገና አርግዛ ነበር። ወይኔ ልጄ፣ በአንተ ምክንያት ነው። ወይኔ ልጄ፣ በአንተ ምክንያት ነው። በአንተ ምክንያት ነው። መጀመሪያ የማይሆን ነገር። አይዟችሁ፣ አንዴ ስሙኝ በእናታችሁ። አልቅሰን የሚመለስ ነገር የለም። አይዟችሁ።